ሰላም ክቡራት ተኸታተልቲ መረባና ሚድያ ደህና ዲኹም? ኣነ ሰላም እየ እግዚአብሔር ይመስገን። ከማይ ሰላም ክትሉ በዓልቲ ሙሉ ተስፋ እየ እምባርከስ ሎማዓልቲ ማህሪ ዛንታ ክልተ ፍቑራት ሒዘልኩም መፅእ ኣለኹ። ዓብይ መልእኽቲ ኣለዋ። እታ ቆልዓ ወሊዳ ዝዓበየትሉ ኣብ ደቡብ ክልል ውሽጢ እዩ ትሰርሐሉ ከም ኩለና ኣሕዋታ ኣብ ስደት ዓለም ኣብ ካሊእ ሃገር እዩ። እዚ ከምዚ ኢሉ እናሃለወ 3 ዓመት ገይራ ናብ ዓዲ ንኽትብለስ 1 ዓመት ተሪህዋ ነይሩ። በታ ዝተረፈታ 1 ዓመት ምስ ሓደ ወዲ ብፌስቡክ ተፋሊጣ ኣብ ፍቕሪ ኣተወት። ብጣዕሚ ፈተወቶ፣ ንሱ ድማ ብጣዕሚ ከም ዝፈተዋ ነገራ። 5 ወርሒ ዝኣክል ሓቢሮም ይጸንሑ፣ ይደዋወሉን ሓሳብ ንሓሳብ ይለዋወጡን ፎቶ ይለኣኹን ነበሩ። እቲ ወዲ ድምፁ ዝጥቀሞም ቃላት በቃ ኩሉ ነገሩ ፍልይ ዝበለ እዩ። እታ ቆልዓ ድምፁ ከይሰምዐት ክትውዕል ንዓኣ ከቢድ እዩ። ይኹን እምበር ሙሉእ ሰውነቱ ሪኣቶ ስለ ዘይትፈልጥ ፎቶ ክልእኸላ እንከለውን ካብ ክሳዱ ንላዕሊ ስለ ዝልእኸላ ነገሩ እንተተረድኦ ርክቦም ከይቋረፅ ግን ተለዓለት። እቲ ወዲ ሓደ መዓልቲ ብንግሆ ደው ኢሉ ትፈትውኒ ዲኺ በላ። እታ ቆልዓ ድማ እወ ንዘለኣለም ይፈትወካ እየ ኢላ መለሰትሉ። እቲ ወዲ ድማ ዝኾነ ነገር እንተደኣ ሪኢኽለይ ክትፍለይኒ ትኽእልን ኢኺ በላ። እታ ጓል ድማ ወበለቶ፣ ልባ ግን ተረበሸት። እቲ ወዲ ድማ ንእሽቶን ምጸንሐ ፍቕረይ መዓረይ ኣነ ክንቀሳቐስ ኣይክእልን እየ፣ ክልቲኦም ኣእጋረይ ሕሙማት እዮም በላ። እዛ ጓል ድማ ኣብዚ ሰዓት እዚ ሰማይ ወይ ምድሪ ተትውሕጥዋ ተመነየት። ካብ ድንጋፃ ዝተልዓለ ኢላ ሓደ መዓልቲ ክትድሕን እኻ ኢላ ስልኩ ኣብ እዝኑ ዓፀወቶ። ኣብዚ ሓሳብ ውሽጢ 3 ወርሒ ፀኒሓ ሓደ ነገር ወሰነት። ነቲ ወዲ ዝፈጥሮ እግዚኣብሔር መሊሱ ክፍውሶን ከድሕኖን ይኽእል እዩ። ኣብዚ ሽግር ውሽጢ ክፍለዮ ኣይክእልን ኢላ ንርእሳ ኣእመነት። ድሕሪ ሓደ ሰሙን ናብ ዓዲ ንኽምለስ ወሰነት። ክትሪኦ ከም ዝደለየት እውን ነገረቶ። እቲ ወዲ ድማ ደስ በሎ። ንሳ ድማ ናብ ዓዲ ተመለሰት። ልክዕ ምስ ኣተወት ቤተሰባ ገዲፋ ናብቲ ንሱ ዝነብረሉ ዓዲ እያ ኸይዳ። ምስ ከደት ድማ ናብቲ ንሱ ዘለዎ ቦታ ልክዕ ከም ናይ በረዓ ቦታ ዝመስል ኣብ ግቢ ብዙሕ ብዕምበባ ብዝተፈላለዩ ነገራትን ብሰባት እንዳብረቕረቐ ጸንሓ። እቲ ፍቕረኛኣ ድማ ክልተ እግሩ ዘይሰርሑ ዝተባሃለ ዝንጥ ዝበለ ጥዑይ ሱፍ ተኸዲኑ ንዒሉ ሓቒፉ ብፍቕሪኺ እየ የፍቅረኪ እየ ፍቕሪኺ ሓቀኛን ናይ ዘለኣለምን ምዃኑ ተረዲአ ኣለኹ። ኣነ ግና ሕሙም ኣይኮንኩን፣ ቆይመ ይኸይድ ይኽእል እየ፣ ንዓኺ ንምግማት ዝገበርክዎ ነገር እዩ በላ። ንሳ ድማ ብሓጎስ ኣነ ሓቂ ዋላ ተዝኸውን ነይሩ ከምዘይገድፈካ ወሲነ ነይረ እየ በለቶ። ከም ትመሃሩሉ ተስፋ ይገብር።
ኣሕዋተይ ፈጣሪ ሓቀኛ ፍቅሪ ይዓድለና። ምፍላጥ ጽቡቕ እዩ። ዝፈለጥካዮ ክትፈልጥ ከለኻ ድማ ዝበለጸ ጽቡቕ እዩ። ኣብ ምድሪ እንገብሮም ጽቡቓት ስራሕትታት ኣብ ሰማይ እውን ንዘለኣለም ደሞዝ ኮይኖም ይኸፍሉና። ኩሉ ግዜ ካብ ክፉኣት ንላዕሊ ጽቡቕ ነገር ንስራሕ፣ ጽቡቕ ስራሕ ንሰርሕ ስለ ዝኾነ ንስኻ እውን እዚ ንሕና ድማ ንጹህ ፍቕሪ ይዓድለና። ስለዚ ሎም መዓልቲ ኣዝያ መሃሪት ዝኾነት ዛንታ እያ። ነዚ ዝኒአናዮ ስደት እውን ናይ ንውሕ ዝበለ ግዜ ዛንታ እዩ። ናይ 2024 ዝተፅሓፈ ፅሑፍ እዩ። ግን ደስ ኢሉኒ ምሸሎ ሓደ ግዜ ዝኾነ ነገር ትርኢ እሞ ምስኡ ልብኻ ትስበር ትናደድ ትሓርቕ ምሸሎ በቃ ስምዐካ ነገራት ኣሎ። ብፍላይ ካብዚ ኩነታት እንዳሓርሲ ካብኡ እንዳሓር ዲና ለቢምና ኮይና ዋላስ ብቅድምኡ ምንም ስለ ዘይንፈልጥ ዲናስ ብጣዕሚ ይስምዐናና። እዞም ብፍላይ እዞም ኣብ ናይ ትድኤፍ ዝኾነ ነገር ክንርኢ ከለናስ ብጣዕሚ ንጉዳእ ብጣዕሚ ከዓ ይስምዐናና። ባዕልና ኸ ቦታን ኮይንና ኸ ከምኡ ክንገብር ዶ ነርና? ገለ ኣብ ዓዲ ኮይንና ብትክክል ኣይምገበርና ንሕና እኳ ንገድድ ክትዛረቦ ይቐልም በይ ኮይንኻ እሞ ከዓ ብስድራኻ ተደፊእኻ ክትከይድ ከለኻ ፈረድቲ ንመስል ከቢድ እዩ። ወልድሽ ብጣዕሚ ከብደይ ብላ ኣቢልኒ ማለት እዩና ካብ ኩሉስ ትብደገኡ ናሳዕስዐ ናስሓቐ ክሪኦ እናሃለኹ ናብታ ወንበርስ ባዕሉ እኳ ዝኸድ ይመስለኒ ነይሩ። ስለከ ሰብ ናብታ ወንበር እኳ ናብታ ወንበርስ ሰብ ይገብሮ። ድሕሪኡ ከዓስ ጎረቤቱ ዓርኩ ነበረት ክወስዶ ከለኻ ብጣዕሚ ተሰሚዕኒ ማለት እዩ። ብእውነት ናይ ብሓቂ ተናዲደ ማለት ሲ ክንደይ ንሕና ደቂ ሰባት ሲ ኣብዚ ዓለም ንነብር ይመስለና። እንታይ ሓደ ግዜ ዝኾነ ፅሑፍ ተንቢበስ ከም ትነብር ስራሕ ከም ትመውት ኣይትረስዕ ዝብል ፅሑፍና ንርስዖ ንመውት ዘይመስለና ግን ንምንታይ ኢና እና እንታ ቆልዓ ዘይኮንኩሲ ተቆልዓ ኣገዲዶም እውን ክኾኑ ይኽእሉ ወለዳ ዘይፈለጡ እውን ነይሮም ክኾኑ ይኽእሉ። እቲ ዓርኩ ጎረቤቱ ግን ጽቡቕ ኣይኮነን። ንስኻ ሩፊላ ሓዳር ትገብረሉ በቃ ሩፊላት ሓዳር ኣይትገብረሉን። ኩሉ ግዜ እናተጨነቐት ኩሉ ግዜ ተናደንገፀት ብጣዕሚ ከቢድ እና ኣሕዋተይ ማዕረይ ኣናይሽ ዘለኽን ሕዚ ኣብ ደገ ዘለኽን ኩሉ ዝረኣኽን እኳ ምኽረይ ትደልያን ምሁራት ኢኸን ንኣሕዋትክን ከዓ መሃራእን ኣረዳእን ሂወትሲ በቃ ከም ዝገበርካያና ከም ዘለዎ ምቕባል ድሕረ ትፋቶ ኮይንካ እንድሕር ሓቀኛ ፍቕሪ ኣፍቂርካ እንድሕር ዘይተፍቅሮ ኮይንካ እውን ያን ያክል ክትቀርቦ ይብልካን። እንድሕር ናይ ብሓቂ ተፍቅሮ ኮይንካ እሞ ፀገም ወይ ፀገማ ክፍለያ ከሎ እቲ ዝገደደ ሕማም ስለ ዝኾነ ልቢ ሰብ ኣይንስበር፣ ንመዓዓድ ንመኻኸር ብዙሕ ነገር ንርኢ ኣለና፣ ብዙሕ ነገር ንሰምዕ ኣለና እና በርትዑለይ በርትዓለይ እዘን ኣሕዋተይ ኣብ ስደት ዘለኸን ንትገብራለይ ምትብባዕ ከዓ ኣዝየ ዘመስግን። ንትገብሩለይ ምትብባዕ ኩላትኩም ክብረት ይሃበለይ። ንሎም መዓልቲ ዝነበረ ነፃነት ነዚ ይመስል። ስጋዕ ብካሊእ ቪድዮ ንራኸብ። ሰሰናዩ ብጣዕሚ እየ ዘኽብረኩም።